ቁጥሪ 9 እቲ ትሰምዖ ዘለኻ ሰብ ንስኻ ዘይትፈልጦ ንሱ ክፈልጥ ይኽእል ኢልካ ገምት። እዛ ሕጊ እዚኣ ብዛዕባ ትሕትናን ክፉት ኣተሓሳስባን እያ ትገልጽ። ኣብ ብዙሕ ኣጋጣሚ ካልኦት እናተዛረቡ እንከለዉ ኣብ ክንዲ ጽን ኢልና ምስማዕ ብዛዕባ ብድሕሪኡ እንታይ ክንዛረብ እንደሊ ንሓስብ ወይ ድማ ኣብቲ ንሕና ክንብሎ ዝደለና ጥራይ ኢና ነተኩር። እዚ ድማ ምናልባት ምስቲ ናትና ዘይሰማማዕ ሓሳብ ምዝህልዎ ብኣግኡ ክንነጽጎ ይገብረና ወላ እውን ካባና ዝተፈለየ ሓሳብ እንተለዎ ገለ ነገር ግን ክንመሃረሉ ከም ንኽእል ኣሚና ምስማዕ የድሊ። ኣብ ኣዘራርባኻ ልክዕ ወይ ንጹር ኩን። ኣገባብ ኣዘራርባኻ ወይ ኣረዳድኣኻ ዘይንጹር ንዝኸውን ናብ ዘይምስምማዕን ግጭትን ይመርሕ ይብል ፒተርሰን ኣብታ ናይ 10 ሕጉ። ብልክዕ መልእኽትኻ ክትሕልፍ ትጽገም እንተደኣ ኮይንካ እቲ ዝደለኻዮ ነጥቢ ከየሕለፍካ ክተርፍ ተኽእሎታት ኣሎ። እቲ ክትብሎ ዝደለኻ ናብ ሰብ ብንጹር ከተሕልፍ ምኽኣል ብዘይካቲ ምስ ሰባት ትፈጥሮ ምርድዳእ እትሓስቦም ነገራት እውን ከተነጽሮም ይሕግዘካ። ሕጊ ቁጥሪ 11 ህፃናት ስኬትቦርድ ክጻወቱ እንከለዉ ኣይትረብሽዎም። ስኬትቦርድ ብህፃናት መንእሰያትን ዝፍቶ ዓይነት ጸወታ ኮይኑ ብተደጋጋሚ ክትወድቕ ዝገብረካ ዓይነት ጸወታ እዩ። ፒተርሰን ሓንቲ ካብተን 12 ሕግታት ክገብራ ዝፈተነ ደኣ እንታይ ኮን ይኸውን? ህፃናት ክጋገዩ፣ ክዕረዩ፣ ክወድቁ፣ ክትስኡ፣ ሪስክ ክወዙ ምግዳፍ ሓደ ካብቲ ዝበለጸ ተመክሮ ናይ ህይወት ክህልዎም ምሕጋዝ ማለት እዩ ይብል ፒተርሰን። ቆልዑት ባዕሎም ክመሃሩን ተመክሮ ክቐስሙ ምግዳፍ ዋላ እውን ኣብ ሓደገኛ ኣጋጣሚታት ንናይ መጻኢ ህይወቶም ሓያል ተጻዋርነት ክህልዎም ከም ዝሕግዝ ድማ ይገልጽ።